እዚ ትርእይዎ ዘለኹም ሪኪ ጃክሰን ይበሃል። ብዘይወዓሎን ብዘይፈጸሞን ድማ ወዲ 18 ዓመት ከሎ ብናይ ቅትለት ገበነኛ ምዃንካ ተባሂሉ ን39 ዓመታት ዝኸውን ክእሰር ተፈሪዱ። ኦ ማይ ጋድ! ብምስክር ኣብቲ ግዜ እቲ ወዲ 12 ዓመት ዝነበረ ሓደ ንእሽተይ ቆልዓ፣ ኤዲ ቨርኖን ዝተባህለ ሓደ ንእሽተይ ቆልዓ፣ ብሰንኪ ናይ ምፍርራሕ ፖሊስን ጸቕጢ ናይ ፖሊስን ገበነኛ ምዃኑ ንሱ ስለ ዝመስከረ፣ እቲ ፖሊስ ድማ ንሱ ምዃኑ ስለ ዝሓበርዎም፣ ኣብ ቤት ፍርዲ ድማ ንህይወቱ ሙሉእ ክፍረድ ተፈረደ። ሪኪ ጃክሰን ኣብቲ ፈለማ ብኤሌክትሪክ ኩርሲ ክቕተል እኳ እንተተፈረደ፣ ግን ድሕሪ 2 ዓመት ዝኸውን ግን እቲ ቤት ማእሰርቲ ካብ ንኽቕተል ንሙሉእ ህይወቱ ኣብ ቤት ማእሰርቲ ከም ዝኸውን ገበርዎ። በዚ መንጽር ድማ ድሕሪ 2 ዓመት ህይወተይ ሙሉእ ኣብ ቤት ማእሰርቲ እያ እናበለ ኩሉ ግዜ ሓሳቡ የንቅል ነበረ። ድሕሪ 39 ዓመት ድማ እቲ ወዲ 12 ዓመት ብሓሶት መስኪሩ ወይ ድማ ብናይ ጸቕጢ ወይ ድማ ብናይ ፍርሒ ናይ ፖሊስ ብሓሶት ዝመስከረ ወዲ 12 ዓመት ኤዲ ቨርኖን ዝተባህለ ድሕሪ 40 ዓመት ዝኸውን፣ ዳርጋ 40 ዓመት ዝኸውን መጺኡ፣ ኣነ ወላ ሓንቲ ኣይረኣኹን። ብሰንኪ ናይ ጸቕጢ ናይ ፖሊስን ፍርሒ ናይ ፖሊስን እየ ከምኡ ኢለ እምበር ንዝኾነ ሰብ ኣይረኣኹን ብምባል ኦልሞስት 40 ዓመት ዝኸውን ክእሰር ገይርዎ። እንሆ ድማ ሎሚ ከባቢ 40 ዓመት ዝኸውን ኣብ ቤት ማእሰርቲ ብምጽናሕ ናጻ ዝተባህለሉ። ኦ ማይ! ሪኪ ጃክሰን ድሕሪ ምውጽኡ ከምዚ ትርእይዎ ኣለኹም እዩ ናይ ሓጎስ ንብዓት። ሪኪ ጃክሰን ዝረኸቦ 3.65 ሚልዮን ዶላር ድማ ብናይ ካሕሳ ዘባኸኖ ናይ ስራሕ ኣታዊታት ተባሂሉ 3.65 ሚልዮን ዶላር ተዋሂቡ። እንታይ እሞ ድሕሪ 40 ዓመት እንዶሞ ኮነ። እዚ ትርእይዎ ዘለኹም ጆን ባን ይበሃል። ብዘይወዓሎን ዘይፈጸሞን ድማ ወዲ 14 ዓመት ከሎ ፈጺምካዮ ተባሂሉ፣ ናይ ቅትለት ፈጺምካዮን ውዒልካዮን ተባሂሉ ን27 ዓመታት ክፍረድ ኣብ ቤት ማእሰርቲ ተበይኑ። እቲ ዘገርም ናይ ጆን ባን ግን እቶም ቀንዲ መርመርቲ ናይቲ ጉዳይ ጉቦ ካብቲ ቀታሊ ምብልዖም፣ ካልኣይ ድማ እቲ ቀንዲ መርትዖ ኣብቲ ጉዳይ ወይ ድማ ኣብቲ መርመራ ዝነበረሉ ግዜ፣ ደም ኣብ ልዕሊ መኪና ዝነበረሉ ግዜ፣ ነቲ ደም ቀልጢፎም ንኽሓጽብዎ እቶም መርመርቲ ቀልጢፎም ነቲ ጉዳይ ክዓጽውዎ ኣገደድዎ። ብኸምዚኣ መልክዕ ድማ ዘይወዓሎን ዘይፈጸሞን ጆን ባን ድማ ን27 ዓመታት ኣብ ቤት ማእሰርቲ ክፍረድ ብሓይሊ ጸቕጢ ገይሮም፣ እቲ ፍርዲ ድማ ን27 ዓመታት ኣብ ቤት ማእሰርቲ ክኸውን በይኑ። በትሪ ሓቂ ትቐጥን እያ እምበር ኣይትስበርን እያ ከም ዝበሃል፣ ጆን ባን ድሕሪ 27 ዓመታት ድማ ብሰላም ናጻ ተባሂሉ። ከምዚ ትርእይዎ ዘለኹም ድማ እንዳነበዐ ካብዚ ፍሪ ናጻ ዝተባህለሉ መዓልቲ። እንታይ ንመሃር ካብዛ ቪድዮ እዚኣ? ኖ ማተር ዋት ኣብ ህይወትና ዘጋጥመና ኩሉ ግዜ ሓቀኛታት ክንከውን ክንክእል ኣለና። ሓቀኛ ኮይንካ ኣብ ቤት ማእሰርቲ ን27 ዓመታት ምንባር ይሓይሽ ካብ ሓሳውን መታለልን ሰብ ኮይንካ ካብ ምንባር። ስለዚ ኩሉ ግዜ ንሓቂ ንሕቀቐላ።